ዘይትገድፍኒ ራሄላ፣ እንታይ ኸ ትጎጻጉጽኒ ዘለኺ ምስ በላ፣ ሓቃ ከይነገርካኒ ኣይፍነወካን፣ ንገረኒ ኢላ ብኢዱ ከረው ኣቢላ ደው ኣበለቱ። ስለ ዝጸላእኹ እዩ ምስ በላ፣ ሓቂ ተዛረብ፣ ከምኡ ከም ዘይኮነ ርዱእ እዩ። ሓቂ ግዳ ንገረኒ፣ ፈቲኻኒ ዲኻ? ኣፍቂርካኒ ዋላስ ምስ ዮናስ ክኸይድ ስለ ዝረኣኻ ቀኒዕካ ምስ በለቶ፣ ኣቲ ጓል እስከ ግደፍኒ ካልእ ይኣኽለኒ ምስ በላ፣ ካይነገርካኒ እሞ ኣይፍነወካን ኢላ መሊሳ ደኣ ከረው ኣቢላ ሓዘቶ። ኣብ ገጸይ ናይ ፈትወት ምልክት ይረኣ ኣሎ ድዩ? ኣብ ገጸይ ንራሄል ፈትይዋ ዝብል ጽሑፍ ተጻሒፉ ኣሎ ድዩ? መን ኢኻ ዮናስ? ካብቲ ጉዳይ ክሃድም ዘረባ ኣብዝሐ። ደሓን ፈሊጠካ ኣለኹ። ፈቲኻኒ ኣለኻ ሓቀይ? ሓቂ እንዶ ንገረኒ። ዓይኒ ዓይነይ እንዳተዓዘብካ ንገረኒ ምስ በለቱ፣ ክፈትወኪ ትጽቢት ስለ ዘለኪ ዲኺ ትርብሽኒ ዘለኺ? ኣነ ብጌጋ ኣብ ልዕለኺ ፍትወት ዝበሃል የብለይን። ካብ ኮነ ኣብ ልዕለይ ተስፋ ዝበሃል ከይተሕድሪ፣ ንዕናይ ግዳ ከይመሰኪ ፈንጺግዋ ብግስ ምስ በለ፣ የማን ጸጋም ቁልሕ በለት እሞ፣ በለ ዳኒ፣ ረኣያ እታ ትመጽእ ዘላ መኪና። ሓቂ እንተዘይተዛሪብካ ንሓዋሩ ኣይክትረኽበንን ኢኻ ምስ በለቱ፣ ካብ ክሳድ ንላዕሊ ከምኡ ትብል ዘላ ስለ ዝመሰሉ፣ ሃተፍተፍ ምባል ገዲፍኪ ንዕናይ ኢሉ ቁሩብ ሰጒሙ ብደዉ እንዳተዓዘባ ከሎ፣ ዋላ እኳ መኪና ብልዑል ናህሪ ዳርጋ ኣብ ጥቓኣ በጺሓ እንተነበረት፣ ጓል ግና ለኪማታ ክትከይድ ትጽበያ ነበረት። እዋእ እንዳበለ ኣብ ናይ ቋሕሰም ግዜ ብዘይ ልቡ ከም ሓላይ ውልዳ ተወርዊሩ ቆልዩ ንድሕሪት ስለ ዝጎተታ ተተሓሒዞም ናብ መሬት ሰጣሕ። ንሱ ምስቲ መሬት ተጋጭዩ እምበር ንሳስ ኣብ ልዕሊኡ ዓሊባ። መኪና እውን ጥሩምባ እንዳስምዐት ደኣ ንስክላ ስሒታታ መንገዳ ገበረት። ብስንባደ ልቡ ነጢራ ክትወጽእ ቁሩብ ተሪፍዋ። ብሕቖኣ ዝነበረት ጓል ብከብዳ ተገልቢጣ ኣብ ልዕሊኡ እንከላ ዳርጋ ክሰዓም ቁሩብ ተሪፍዎም ኣብ ከንፈሩ ተጸጊዓ፣ ሓቂ ትዛረብ ዲኻ ኣይትዛረብን ምስ በለቶ፣ ከምዚ ዓይነት ዓሻ ደፋር ኣይረኣኹን እንዳበለ ምስ ነብሱ፣ ኣቲ ጓል እምበርከ ጥዕና ኣለኪ ድዩ? በጃኺ ተስእለይ ምስ በላ፣ ሓቂ ተዛረብ፣ ተፍቅረኒ ዲኻ ዋላስ ኣይተፍቅረንን ምስ በለቶ፣ ኣማራጺ ስለ ዘይብሉ፣ ብኸምዚ እንተቐጺላ እውን ህይወታ ክትስእን እያ ኢሉ ስለ ዝደምደመ፣ ራሄላ፣ ፈትየኪ ኣለኹ መስለኒ። ኣነ ንዓኺ ዘይበቅዕ ሰብ ኢለ ስለ ዝሓስብ እየ እምበር ኢሉ ክውስኻ እንዳበለ ከሎ፣ ድሮ ከንፈራ ብዘይ ልባ ናብ ከንፈሩ ሰዲዳ ትኹ ኣቢላቶ ተመሊሳ ነበረት። ሓጎስ እዩ ከምኡ ገይርዋ እምበር ናብ ከምኡታትሲ ትቀዳደም ሰብ ኣይኮነትን። በሊ ተስኢ ተስኢ ኢሉ ዘረብኡ ገዲፉ ክትስእ ምስ ፈተነ ተስኣትሉ እሞ ደው ምስ በሉ ግዳ ተሓቒፋቶ ጸጉራ ኣይትበል መላእ ኣካላቱ እንዳዳሕሰሰት ኮላ ኢዳ ገለ ነገር ዝተንከፈ ኮይኑ ስለ ዝተሰምዓ ጥምት ኣቢላቶ ደም ስለ ዝረኣየት ብዘይ ልባ ወጨጨት። እንታይ ኮይና እንዳበለ ብኣግርሞት እንዳተዓዘባ ከሎ እስክልካ እንዳበለት ምስ ፈተሸቶ ናይቲ ምስቲ መሬት ዝተጋጨወ ብዳሕራይ ወገን ርእሱ ደም ክፈስስ ተዓዘበት። ኣታ ዳኒ ሓወይ ትደሚ እንዲኻ ደኣ ዘለኻ? ኣታ ዳኒ ሓወይ ንዓናይ በጃኻ ናብ ሕክምና። ኣታ ዓቕላ ኣጽበበት። ንኡ ግና ደም ምውጻእ ሓድሽ ተርእዮ ኣይኮነን። ሓንሳብ ሓንሳብ ብገለ ክበኣስ ይፍጋእ እዩ። ራሄላ ተራ ነገር እዩ እኳ እንተበላ፣ እንታይ ተራ ነገር ደኣ ኢላ የማን ጸጋም ምስ ኣቕባሕብሐት ታክሲ ክትሓልፍ ስለ ዝረኣየት፣ ዋላ እኳ ገዛ ኪዲ እንተበላ ኣብያቶ ናብ ሕክምና። ኣብቲ ሕክምና እውን ኣብቲ ደም ዝወጻሉ ከባቢ ላጽዮም ዓሺጎም ኣፋንዎም። ኣብ መንገዲ ከለውን ስምዕኒ እንዶ ራሄላ፣ እንታይ ኮንኪ ደኣልኪ ኣንተ ወይ ስኢምክኒ ምስ በላ፣ ዘይሰኣንኩኻ ኢላ ሕፍረት ግዲ ተሰሚዕዋ ክትክሕድ ፈተነት። በሊ ኣነ እውን ኣብታ ትመጽእ ዘላ መኪና ከይኣተኹ ሓቂ ተዛረቢ፣ ተፍቅርኒ ዲኺ ምስ በላ እንዳሰሓቐ፣ ህሙም እንተ ዘይፍቅረካ ደኣ ንምንታይ መዋጠርኩኻ? ቻው ግዳ ገዛይ በጺሒ። በቲ ሓደ ሕፍረት ናይቲ ዝሰኣመቶ፣ በቲ ካልእ ድማ ናይቲ የፍቅረካ እየ ዝዓይነቱ ዝበለቶ ሕፍረት ግዲ ተሰሚዕዎም። ኣብ ከባቢ ካንሸሎ ክትበጽሕ ናይ 500 600 ሜትሮ ምስ ተረፋ ብጉያ ደኣ ነብሱ ክሕሉ ሓቢራቶ ናብ ገዛ ኣበለት። ማዕጾ ካንሸሎ ምስ ዓጸወት ብታሕጓስ ደኣ የስ የስ እንዳበለት ዘለለት ነጠረት። ግና እንታይ እሞ ኣብስ ኣበይ ኣምሲኺ ክብል ኣብ ሓዋ ኮለፋ። እቲ መጀመርታ እኳ ኣብ ከመይ ዝበለ ሓጎስ ስለ ዝነበረት ኣየቕለበትሉን። ኣቲ ንዓኺ እንዲ ምስ በላ ግዳ እንታይ ኢልካኒ ክትብል እያ ሓቲታቶ። ኣበይ ኣምሲኺ? ሰዓት ክንደይ ድዩ ዘሎ? ምስ በላ፣ ምክንያት ጠፊእዋ ድንን ድንን ኣብዝሐት። ምስ ወዲ ክትብል ኣይኮነትን፣ ምስ ዝኾነ ወዲ ምስ ዝርእየኪ ከጥፍኣኪ ኢልዋ እዩ። ራሄል ንዓኻ እኮ ምስ በላ መሊሱ፣ ምስ መሓዙተይ ሓንቲ ዝተዋህበትና ዕዮ ገዛ ነይራትናስ ክንሰርሕ ጸኒሕና ምስ በለቶ፣ ኣቲ ቆልዓ ኣካይዳኺ ባህ ይብለኒ የለን። ኣደብ እንተገበርኪ ንኹላህና ተመራጺ። ስቕ ኢልኪ ውራይ ትምህርትኺ ግበሪ። ወዲ ዶ ካልእ ምስ ትብሊ ሽዑ የራኽበና። ሕለፊ ሕጂ እተዊ። ተመሃሪት ተባሂልክስ ክሳብ ክንድዚ ክተምሲ? ገዛኸ ክሻቐሉ እዮም ገለመለ ኣይትብልን? ጸርጸር እንዳበለ ቀዲምዋ ውሽጢ ገዛ ኣተወ። ሰምሃሪና፣ ልዋሚና፣ ሎሚ መዓልቲ ኣነ ዝጋብዘክን ድሌትክን ብልዓ ስተያ። ኣብዚ ዓለም ኣብዚ ሕጂ ሰዓት ከማይ ሕጉስ ሰብ የለን። ራሄል እያ ብታሓጓስ ኢላ እንዳክመስመሰት ትዛረብ ዘላ። ስምዕኒ እንዶ መሓዛይ፣ እንታይ ኸ ረኺብኪ? ካብ ቀዳመይቲ ክፍለ ግዜ ወረ ካብታ ዝረኸብክኒ ካልኢት ኣትሒዝኪ በይንኺ ትስሕቒ ነይርኪ ምስ በለታ፣ ንዕረፍቲ ክኾነና ኢለ ስቕ ኢለ እምበር ትማሊ ዳኒ የፍቅረኪ ኣይብለንን ምስ በለት ናብ ክልቲኤን እንዳጠመተት፣ እዚ እዋላስ የፍቅረኪ ኢሉኪ? እሞ እዚ እዋላ ፍቕርኺ ስለ ዝተቐበለ እዩ ክንድዚ ተሓጓስ? ኣቲ እዚ ደኣ ዳስ ተኺልካ ዝብከየሉ እንዲ። ሓቂ እንዲ ልዋም? ሰምሃር እያ ቅጭ መጺዋ ምስ ሕርቃና ትዛረብ ዘላ። ሓቂ እያ ሰምሃር፣ ኣቲ ራሄላ ናይ ብሓቂ ተዋሒጥልኪ ድዩ ምስዚ ጨናዊ ኣፉ ሰታይ ሽጋራ ፍቕሪ ክትምስርቲ? ንሕና ናትኪ ሓልዮት እዩ ስለ ንፈትወኪ ኢና ንዛረብ ዘለና እምበር ዋላ ሓደ ከም ዘይግድሸና ትፈልጢ ኢኺ። ኣሲ ራሄላ ትኣክል ምስዚ ሰብ ዘሰክሕ ዕዋላ። ኣቲ ነዲኡ እኮ ካብ ሓደም ክንደይ ግዜ ናብ ቤት ትምህርቲ ከመላልሳ ርእየ ምስ በለታ ልዋም፣ ደሓን መሓዙተይ፣ ስለቲ ሓልዮትክን የቐንየለይ። ዝዕረ ሰብ ስለ ዘየለ ክዕረዮ፣ ደሓር መልሓስክን ከይትሕኝኻ ስቕ በላ ሕጂ። ጥራሕ ሓቀኛ መሓዛ ኣብ ግዜ ሓጎስን ሓዘንን ብማዕረ ዝካፈል እሞ ተካፈልቲ ሓጎሰይ ኩና ምስ በለተን ሰምሃር ትቕብል ኣቢላ፣ ሓቀኛ መሓዛ እውን መሓዛኣ ናብ ጉድጓድ እንዳኣተወት ክትርኢ ከላ ስቕ ኢላ ክትርኢ የብላን ከኣባ ወስኽላ እንዳበለት ትሰምዓኒ ኣይትመስልን እያ ኣብ ዝብል መደምደምታ ዝበጽሐት እያ እውን ትመስል። እንታይ ዝብላዕ ከም ትእዝዝ ኣብ ምሕሳብ ኣተወት። ዮናስ ንራሄል ብዘይ ቀልዓለም ካብታ ተዓንቂፋ ኣብ ሕቕፉ ዝተሸጎጠትላ ሰዓት ፈትይዋ እዩ። ኮይኑን ካብ ኣእምሮ ፈጺማ ክትወጽእ ኣይከኣለትን። ኣታ እንታይ ደኣ ማዕረ ክንድዚ ትሓስብ ምስ በሎ ብስራሕ ምኽንያት ኣብ ቀረባ ግዜ ዝተፋለጡ እሞ ጽቡቕ ምቅርራብ ዝፈጠረ ዳርጋ ዓርኩም። ስቕ በል እስከ ሚኪ ሓወይ፣ ሓንቲ ጓል ኣፍቂረ ኣለኹ ግና ተምሃሪት እንድያ ኮይና ምስ በሎ፣ ኣታ ዮናስ ዕድመኻ ክንደይ ምዃኑ ስሒትካዮ ዲኻ? ምስ ተምሃሪት ከኣ ምስ በሎ፣ ኣታ ሚኪ ሓወይ ፍቕሪ ዶ ዕድመ ይፈሊ እዩ? እንታይ ከም ዝገብር ጭንቕ ኢሉኒ ዘሎ፣ ፈጺመ ቅሳነት ኣይረኸብኩን ምስ በለ፣ እሞ ማዕረ ክንድኡ ካብ ትጭነቕ ዘይትሓታ፣ ኣጽንሕ ኣቢልካ ከኣ ግዜኡ ምስ ኣኸለ ትምርዓዋ ምስ በሎ፣ ጽቡቕ ኣለኻ ሚኪ ሓወይ፣ ምሕታተይ ደኣ ኣበይ ክተርፍ ዘለኽዎ ባዕለይ እንድየ ዝፈልጦ በለ። ራሄል ካብ ትምህርቲ ተፈዲሳ ትኽ ኢላ እንዳ ዳኒ ገዛ እያ ከይዳ። ዳኒ ናይቲ ርእሱ ዝተሓረሞ ዋላ እኳ ከቢድ እንተዘይኮነ ተጠቓሊሉ ከሎ ክኸይድ ስለ ዘይመረጸ እዩ ኣብኪሩ ውዒሉ። ብዘይ ብኡን ግርም መመኽነይታ ረኺቡ። ሓቂ ድዩ ራሄላ ጓለይ? ተዓንቂፉ ወዲቑ ምስ በለታ ከምኡ ኢሉ ስለ ዝነገራ ዳኒ ነዲኡ ብዓይኑ ገይሩ ዳኒ ምልክት ስለ ዝሃባ እወ በለት። ደሓን መውደቕትስ የጋጥም እዩ። ምስ ገሊኦም ተባኢሱ ከይከውን ስለ ዝፈራሕኩ እየ ምስ በለት፣ ደሓን ማማ ኣይትሻቐላ፣ ሓንቲ ኣይክኸውን እዩ። ሕጂ ኣነ ክገድፈኩም፣ ሚኪ ሓወይ ትማሊ ተቋይቑኒ። ዳኒ ሓወይ ጽባሕ ትመጽእ እንዲኻ ምሽ? ምስ በለቶ፣ ክመጽእ እየ እሞ ከፋንወኪ ኢሉ ብድድ ምስ በለ፣ ደሓን ስቕ ኢልካ ጥራሕ ኮፍ በል ባዕለይ ክኸይድ ኢላ መልሱ ከይተጸበየት ገዲፋቶ ከደት። ኣታ ከመይ ዝኣመሰለት ብርኽቲ ቆልዓ እያ። እንታይ እሞ ጥዑይ ሰብ ኣይረኸበትን ክልክማ እንዳበለት ንወዳ ደኣ ኣብ ምጥማት ኣተወት። ስምዕኒ እንዶ ኣቲ ዓሻ ፍጥረት፣ በቃ ማዕረ ክንዲ ኢኺ ተፍቅርኒ፣ ካን ሓደ ኣፊቱ ብመኪና ክትጠሓሪ ምስ በላ ዳኒ፣ ዘፍቀረት ልቢ ኣብ መኪና ኣይኮነትን ኣብ ፈጣን ባቡር እንተትኣቱ፣ ካብ ነፋሪት ብዘይ ዣንጤላ እንተትንቆት ከማን ኣይግድሻን እዩ። ብዘይ ቀልዓለም እየ ኣፍቂረካ። መቸም መጀመርታ ይጸልኣካ ከም ዝነበርኩ ትርስዖ ኣይመስለንን። ጽልኢ ናብ ፍቕሪ ክቕየር ከሎ ድማ ኣይውረድ እዩ ዘብል። ዝነበርክዎ ባዕለይ ዝፈልጦ። ሓቂ ዘረባ ብዛዕባ ትምህርቲ ክሓስብ እምበር ከፍቅር ዝብል ዋላ ሓደ ግምት ኣይነበረንን። ኮይኑ ግና ኣፍቂረ። ምፍቃር ምፍቃሩ ግና ሓደ እዋላ ወረ እንታይ ርእየልካ ኣፍቂረካ ምስ በለቶ እንዳሰሓቐት፣ ካብ ርሑቕ ንኣዋልድ ዘስሕብ ማግኔት ኣለኒ። ማግኔት ብማግኔቱን መስተፋቕሪ ምስ በላ፣ ኪድ ግናይ እንቋዕ እሞ ሓወኻ ሕጂ ግናሲ ኣታ ዳኒ ሓወይ፣ እቲ ዮናስ እምበር ሙኽ ኣቢሉኒ። ዓርኪ ኣለኒ ኢለዮ ምስማዕ ኣብዩኒ። ሕጅስ እንታይ እንተገበርኩ ይሕሸኒ ምስ በለቶ፣ እሞ ካብታ ሓፋስ ዶ ክሕቦ ምስ በላ፣ ኣታ ዳኒ ሓወይ፣ ኣነ ናብ ዓርከይ ከተመሓይሽ ከም ሰብካ ክትከውን እንዳደለኹስ መሊስካ ከኣ ኣብ ባእስን ገለን ክትኣቱ ግዳ ኣውቶቡስ ትመጽእ ኣላ። ገዛኺ ኣብጽሓክን እየ ኢልካኒ ምሽ? ገለ ነገር ደሊኻ ካብዚ ወዲ ገላግለኒ ኢኻ ሕራይ ዶ ኢላ ክትፋነዎ ኣብ ምእግርቱ ክትስእሞ ክትብል ግና ስግራ ኣውያት ጥሩምባ መኪና ስለ ዝተሰምዐ ንሳ ጥራሕ ዘይኮነሲ ኣብቲ ከባቢ ዝነበረ ሰብ ብስንባደ እዩ ብሓንሳብ ናብታ መኪና ጠሚቱ። እውይ ኣነ ሕጂ ድየ ደኣ ጠፋእኹ ነገር መጺኣ ኣታ ሓወይ እንድዩ ደኣ። ይቕሬታ ዳኒ ሓወይ ቻው ቻው። ናይ ኣጋጣሚ እውን ኣውቶቡስ ደው ስለ ዝበለት ናብ ናይ ሓዋ መኪና ምኻድ ገዲፋ ብጉያ ናብታ ኣውቶቡስ። እንተኾነ ግና ኣውቶቡስ ብዙሕ ሰብ ስለ ዝነበረ ክሳብ ተደይቦም ቀልጢፋ ክትብገስ ኣይተራእየትን። ሓዋ ካብ መኪና ወሪዱ ጽርግያ ተሳጊሩ ራሄል እንዳበለ ብዓይኑ እንተደለያ እኮ ድሮ ኣብ ዘይመስሪዓ ሰብ ደፋፊኣ ንውሽጢ ኣትያ ተሸጊጣ ስለ ዝነበረት ክሪኣ ኣይከኣለን። ዳኒ እዚ ኩሉ ክግበር ከሎ ደው ኢሉ ይዕዘብ ነበረ። ንሓፍቱ ሰኣን ወዲ ናብ ዳኒ ጥው ኢሉ፣ እንታይ ኢኻ ክትገብር ጸኒሕካ? ምስ ራሄል እንታይ ኢኻ ያኸ? ምስ በሎ፣ ዳኒ ኣብ ልዕሊ ራሄል ክብረት ስለ ዘለዎ ህድእ ኢሉ እዩ ክዛረብ መሪጹ እምበር ዓው ዓው ዝብለሉ እኮ ኣይፈቱን እዩ። ቀደም ሰጢሕዎ ምስ ሓለወ፣ መማህርተይ እያ፣ ጓል ክፍለይ እያ። ዳኒ ኸኣ ይበሃል በሎ ከይተዳሕለ። ዳኒ ምስ በለ፣ ሓደ ግዜ ላፕቶባ ክትወድቕ ክትብል ዳኒ ኢላ ዘድሓነታ ዝዘከረ ሓዋ፣ እሞ ራሄል ሓፍተይሲ ንዓኻ እያ ኣፍቂራ? ካብ ጽፍሪ እግሩ ክሳብ ጸጉሪ ርእሱ እንዳተዓዘበ ተዛረበ። ካምቻ ዲቪዝኡ ኣውጺኡ ኣብ መንኮቡ እዩ ሰቒሉ፣ ጸጉሩ ድማ ተጠቓሊሉ እዩ። ኣፉ ናይ ሽጋራ ቁሩብ ጸሊም ኢሉ እዩ። ንዓኻስ ራሄል ሓፍተይ ተገዲሳትልካ ጥራሕ ፍቁራት ኢና ከይትብለኒ ምስ በሎ፣ ኣፍቃሪተይ ኣይወጻንን፣ ይቕሬታ፣ ኣብ ካልእ ከይንባጻሕ ክገድፈካ ኢሉ ንክብረት ኣፍቃሪቱ ክብል ወስ ክብል ዝቀዳደም ኢዱ ኣሚኹ ደኣ ብደው መልሱ ከይተጸበዩ ገዲፍዎ ከደ። ኣውቶቡስ ድሮ ነቒላ ስለ ዝነበረት ጉዳዩ ገዲፉ ሓዋ እውን እሳት ለቢሱ ኮሊሱ ናብ ገዝኦም ኣበለ። ራሄል ቀዲማቶ ካብ ገዛ ክትኣቱ ተስፋ ጌራ እንተነበረት፣ እንተኾነ ግና መኪና ሓዋ ኣብ ኣፍ ደገ ካንሸሎ ስለ ዝረኣየት ብፍርሃት ክተንቀጥቅጥ ጀመረት። ከም ድሌታ እንተኾይኑ ክሳብ ዝኾነ ዝኸውን ፍቕራ ገዝኣ ከይፈለጡ ክተስተማቕሮ እያ ትደሊ። ሓዋ ነዚ ረኺቡ ድማ ከም ዘይገድፋ ትፈልጥ እያ። ምኽንያት ክትፍሕስ ኣብ ኣፍ ገዝኣ ን10 ደቓይቕ ዝኸውን ደው በለት። እንተኾነ ዘምጸት እንተምጸአት ዘእምን ስለ ዘይኮና መወዳእትኡ ሓቂ ቶግ ከብለ ኣብ ዝብል ውሳነ በጺሓ ማዕጾ ካንሸሎኣ ቀስ ኣቢላ ከፊታ ብሰላሕታ ድምጻ ኣጥፊኣ ክትኣቱ ክትብል ራሄል ዝብል ድምጺ ሓዋ ኣብሓረራ። ሓንቲ እግራ ሓፍ ብዘበለታ ምስ ናይ ትምህርቲ ቦርሳ ኣብ ሕቖኣ ናብ የማን ጥውይ ምስ በለት ሓዋ ተጸዊጉ ክጥምታ ስለ ዝተዓዘበት ሰላሕ ኢላ ደኣ ናብኡ ከደት። ኣቲ ሰብ ረኺበ ኢልኪ ዲኺ ምስቲ ሰታይ ሽጋራ ደው ኢልኪ ኔርኪ? ከመይ ኢሉኸ ኣኽኢሉኪ? ወረ እንታይ ኢኺ ሓቂ ተዛረቢ። ብዘይ ምኽንያት ኣይኮንክን ኣክንዲ ማማየ ዳኒ ዝበልኪ። ሓቂ ተዛረቢ። ዋላ እቲ ወንጫር ኣፍቃሪተይ ኢሉኒ ምስ በላ ኮነ ኢሉ ኣታ ዳኒ ክንደይ ትሓስም ዓቕሊ ዘይትገብር እንዳበለት ብውሽጣ ካብ ፈለጠ ደኣ እሞ ኢላ እወ ኣፍቃሪ እዩ። ካብዚ ቀረባ ግዜ ጀሚርና ፍቑራት ኢና ምስ በለቶ ዝሕዞን ዝጭብጦን ጠፊእዎ የማን ጸጋም ላዕልን ታሕትን በለ በቃ ለበጠ። ኣቲ ንስኺ ሕንጫል ቆልዓሲ ፈረቓኻ ተራእይኪ? ኣቲ ንስኺ ኣበይ ኢልክዮ? ኣታ እሞ ኸኣ ምስዚ ኩለንትንኡ ዘይበርሓካ ሰብ ኣቲ እወ ኣነ ዘይሰምዖ ዘይብለይ ክጽለል ቁሩብ ተሪፍዎ። ኣታ ሚካ ሓወይ ንፉዕ ተምሃራይ እኮ እዩ ምስ በለቶ ኣታ ኣይግድሸንን እዩ። ንምንታይ መምህር ንፉዓት ዘይኮን? ከመይ ኣቢልኪ ኢኺ ንስኺ ብዛዕባ ትምህርቲ ገዲፍኪ ፍቕሪ ፍቕሪ ክትጻወቲ? ስራሕኺ ርእየልኪ ኣለኹ። ካብ ድሕሪ ሕጂ ባዕለይ ናብ ትምህርቲ ዝገደፍኩ ገዲፈ ከመላልሰኪ። ኣቲ ቁሩብ ሕልና ዘይትገብሪ። ብጌጋ ድሕሪ ሕጂ ምስዚ ወዲ ምስ ዝርእየኪ ኣኺሉኪ። ገዛ እውን ከይፈልጡ ተጠንቀቒ። ኣብ ቤት ትምህርቲ እውን ሰብ ክገብረልኪ ምስኡ ተርኣያ ምስ ዝብሉኒ ናተይ ናትክን ነገር ከብቅዕ እዩ። ሕለፊ ሕጂ እተዊ። ማዕጾ ከፊቱ መኪንኡ ኣልዒሉ ደኣ ተመርቀፈ። ነዲኣ ከማን ሰላም ኣይበለታን። ትኽ ኢላ ናብ መደቀሲኣ ብምእታው ምስ ቦርስኣ ኣብ ሕቖኣ እንከሎ ዘሊላ ብኸብዳ ናብ ዓራት ብምእላብ ርእሳ ኣብ ትሕቲ መትርኣስ ቀቢራ ብኽያት ጀመረት። ኣይ ሰሙን ሳልስቲ ነቲ ድሕሪ ክንደይ ዝተመነየቶ ፍቕሪ ረኺባስ ቀሲና ከየስተማቐረቶ ከላ እንዳተሸቑረረት ንዳኒ ክትረኽቦ ድሌታ ኣይኮነን። ፍቕሪ እንተኾይኑ ፍቕሪ ክኸውን ክኽእል ኣለዎ። ፍቕሪ እንተኾይኑ ነቲ ዝረኸብካዮ ግዜ ብግቡእ ክተስተማቕር ክከኣል ኣለዎ። ፍቕሪ እንተኾይኑ ክትስሕቐሉ፣ ክትጻወተሉ፣ ክትዋዘየሉ፣ ክትዘናግዓሉ ክከኣል ክኽእል ኣለዎ። ፍቕሪ ብዘይ ብቂ መንፈስ ንመንፈስ ተዋሂብካ ትተሓጋገዘሉ፣ ትረዳድኣሉ ክኸውን ኣለዎ። እንተወሓደ ንሳ ከምኡ እያ ትደሊ። እምበር ጭርጭር ኣበደ ክትጻወት ኣይኮነትን። ኣተሓባባእ ክኸውን ባህጋ ይኹን ትምኒት ኣይኮነን። ብኸምኡ እያ ኸኣ ትበኪ ዘላ። ጠባይ ሓዋ ኣጸቢቓ ትፈልጥ። እንቅፋት ከይኮኖ እሞ ከይፈላልዮም ስግኣት ኣለዋ። ምስ ዳኒ ድማ ምሽ ንሕጂ ንሓዋሩ ከማን ምስኡ ክትነብር እዩ መደባ። ኣብ መንጎኣን ዳንን ሓዋን እምባጋሮ ከም ዝለዓል ስለ ዝተረድኣ እንዳበለት ደኣ ምስ ዲቪዝኣ ቦርሳ ኣብ ዓራት ኮይና ኣዕለበጠት። ርኢኹም ኣለኹም ጀምዓ። ነቲ ጥርጥር እንዳበለ ክዳኑ ኣጽርዩ ዝኸይድ ዘሎ ወዲ በቲ ሓደ ኣንጎሎ ጸኒሕኩም ካብ ራሄል ረሓቕ ኢልኩም ሓባ ሓባ ኣጥዕሙ። ዳኒ እዩ ኣወዳት ኣኪቡ ከምኡ ዝብል ዘሎ።